ኣብ ከተማ መቐለ ሓያልን ጽዑቕን ፈተሻ ይካየድ ከም ዘሎ ተገሊጹ መንጀሪኖ ንሚድያታት ትግራይ ትእዛዝ ከም ዝሃበት ድማ ይግለጽ ኣሎ። ሕወሓት ኣብ ሸረሪና ብዝተኻየደ ውግእ ንሰራዊት ብልጽግና ከቢድ ኪሳራ ከም ዘብጽሓሉ ገሊጹ ኣዘዝቲ ሻዕብያ ናብ ሓድሽ ወታደራዊ ስጉምቲ ንምእታው ኣብ ምድላው ከም ዘሎ ይግለጽ ኣሎ። ፋኖን ሸኔን ፖለቲካዊ ለውጢ ናይ መምጽእ ዓቕሚ የብሎምን ክብል ኣምባሳደር ባጫ ደበሌን ገሊጾም። ሰላም ጥዕና ሓበልና ተኸታተልቲ ሜላትዩብ ሎሚ ዝተዳለዉ ሓደሽቲ ሓበሬታታት ሒዝናልኩም ቀሪብና ኣለና። ክሳብ መወዳእታ ዜናና ሓቢርኩምና ክጸንሑና ንሕድም። በቀዳምነት ኣብ ከተማ መቐለ ሓያልን ጽዑቕን ፈተሻ ይካየድ ከም ዘሎ ተገሊጹ ኣብ ከተማ መቐለ ልዑል ናይ ጸጥታ ወጥሪ ከም ዝተፈጥረን ካብ ናብን እታ ከተማ ኣብ ዝንቀሳቐሱ ተሽከርከርትን ሓለፍቲ መንገድን ጽዑጽዕ ፈተሻ ይካየድ ከም ዘሎ ተፈሊጡ ኣብዚ ሕዚ እዋን ኣብ ትግራይ ብፍላይ ድማ ኣብ ከተማ መቐለን ከባቢያን ኣብ ልዕሊ ጋዜጠኛታት ነጠፍቲ ማሕበራዊ ሚድያን ተራ ዜጋታትን ዝዓለመ ሓያል ማእሰርትን ጽዑቕ ፈተሻ ገፋን ይካየድ ምህላው ካብ ዝተፈላለዩ ምንጭታትና ዝበጽሐና ዘሎ ሓበሬታ ይረድም። በመሰረት ዝበጽሐና ሓበሬታ ኣብዘን ዝሓለፋ 2 መዓልታት ጥራሕ ጋዜጠኛ ጥዑም ኣለሙ፣ ማዕርጋ ማረም፣ ሙፍታሕ ሁሴን ዝኣመሰሉ ኣብ ሚድያን ማሕበራዊ ገጻትን ዝነጥፉ ዝፍለጡ ሰባት ተኣሲሮም ኣለዎም። እቲ ናይ ምእሳር ስጉምቲ ኣብዚ ጥራሕ ዘይተወሰነ ኮይኑ ነቶም ነጠፍቲ ጥራሕ ዘይኮነስ ምስኦም ቅርበት ኣለዎም ዝበሃሉ ሰባት እውን ዘጠቃለለ ሃደን ይካየደሎም ከም ዘሎ ይገልጹ። ነቲ ስጉምቲ እዚ ንምስላጥ እውን ዝተወደቡ ጠቆምቲ ብምእታው ኣሕሊፎም ይህቡ ምህላውን ተሓቢሮም። በተወሳኺ ኣብ ከተማ መቐለ ብፍላይ ኣብ ከባቢ ኤልጂ ብዕጡቃት ሓይልታት ዝግበር ፈተሻ ኣዝዩ ተበራኺቱ ከም ዘሎን ዕጡቃት ንዝኾና ተሽከርከርቲ ጠጠው ብምባል ንተሳፈርትን ሹፌራትን በጽኑዕ ይፍትሹን የንገላትዑን ኣለዉ። እዚ ጽዑቕ ፈተሻን ገፋን ድሕሪ ሰዓት 12 ኣጋምሸት እውን ይቕጽል ምህላው ይግለጽ ኣሎ። እቲ ኩነታት ኣብ ካልኦት ወረዳታት ትግራይ እውን ዝገደደ ኮይኑ ኣሎ። መንጀሪኖ ንሚድያታት ትእዛዝ ከም ዝሃበ ተፈሊጡ ኣብ ደባይ ውግን ወታደራዊ ምንቅስቓስን ከባቢ ሸረሪና ኣብ ልዕሊ ዕጡቃት ሓይልታት ትግራይ ትዴፍ ከቢድ ሰብኣውን ቁሳውን ኪሳራ ከም ዝበጽሐ እቲ ዝተረኸበ ሓበሬታ ይመላኽት። ብመሰረት ካብቲ ከባቢ ዝተረኸበ ሓበሬታ ኣብዚ ቀረባ መዓልታት ኣብ ዝተኻየደ ውግእ ልዕሊ 777 ሰባት ከም ዝተሰውኡን ካብ 703 ላዕሊ ድማ ቆሲሎም ኣለዎም። በተወሳኺ ሓደ ኣዛዚ ሻለቃ ዝርከብዎም 163 ኣባላት ትዴፍ ብሂወት ከም ዝተማረኹ ተገሊጾም። እዚ ዘጋጠመ ከቢድ ስዕረት ንምሽፋን ናይ ሕወሓት መምሕዳር ሓድሽ ናይ ፕሮፓጋንዳ ሚድያን ሴራን ይኣለመ ከም ዘሎ ይግለጽ ኣሎ። ካብ ቤት ጽሕፈት ሕወሓት ንኹሎም ደገፍትን መሻርክትን ሚድያታት ኣብ ዝተመሓላለፈ ቀጥታ መምርሒ እቲ መንግስቲ ዘቕርቦ ናይ ሙርኻት ሰነድ ወይ ዶክመንተሪ ካብ ሓረ መሬት ዘምጾም ቆልዕዮም ብምባል ኣቐዲሞም ክሰርሑ ትእዛዝ ተዋሂቡሎም። ነቲ ዝወፀ መምርሒ ብዝምልከት ተዓዘብቲ ከም ዝሕብርዎም እቶም ዝተማርኹ 163 ኣባላት ትዴፍ ኣብቲ ከባቢ ዝነብሩ ቤተሰብ ኣሕዋትን ኣዕርኽትን ዘለዎም ብምዃኖም ነዝኒ ሓሶት ዛንታታት ንምፍሻል ቃልሲ ገብሮ ከም ዘሎ ድማ ተፈሊጦም። ኣዘዝቲ ሻዕብያ ናብ ሓድሽ ወታደራዊ ስጉምቲ ንምእታው ኣብ ምድላው ከም ዘሎ ተገሊጾም። ኣብ ዶብ ትግራይን ኤርትራን ኣብ ዝርከባ ከባቢታት ዳሞን ሶብያን ዝተዋፈረ እንዳ 27 ዝተሰየመ ሰራዊት ኤርትራ ናብ ውሽጢ ሪጅን ትግራይ ብፍላይ ድማ ብምብራቃዊ መስመር ብዓፋርን ራያን ንመምርሒ ኩሉ ወታደራዊ ምድላዋቱ ኣጠናቂቁ መምርሒ ተበገስ ይጽበ ከም ዘሎ ካብ ከተማ ዛላምበሳ ዝተረኸበ ሓበሬታ ይረድም። እዚ ብኮንሬል ተስፋ ማርያም ወልደ ሚካኤል ወዲ ገሬ ዝምራሕ ኣሃዱ ካብ ዳሞም ክሳብ ሶብያ ዘሎ ስልታዊ ቦታታት መስመር በመሓዝ ክንቀሳቐስ ዘጸንሐዮም። እቲ ኣሃዱ ናብ ናይ ምብራቕ ትግራይ ከባቢታት ምእታው ዘካይዶም ምንቅስቓስ ኣብቲ ዞባ ዘሎ ደው ዝበለ ናይ ሰላም ኩነታት ናብ ሓድሽ ዞባ ወጥሪ ክምልሶ ከም ዝኽእል ድማ ዘመላኽት እዮም። ሰራዊት ኤርትራ ብመስመር ዓፋርን ራያን ገይሩ ከኣቶ ምህቃኑ ንምብራቃዊ መውጽኢታት ናይ መራኸብ መስመራትን ትግራይ ንምቁጽጻር ናይ ከበባ መስመር ንምዝርጋሕ ዝዓለመ ስልታዊ ምንቅስቓስ ክኸውን ይኽእል እዩ።
እዚ ኣብ ዛላምበሳን ከባቢያን ዝረኣይ ዘሎ ናይ ሓይሊ ምእካብን ምድላውን ኣብ መንጎ ክልቲኦም ወገናት ዝነበረ ናይ ኣይሰላምን ኣይውገን ኩነታት ናብ ቀጥታ ናይ ምግጫው ዕድል ከም ዝዕዝዞ ዘመላኽት እዮም። ኣብቲ ደቡባዊ ዞባታት ዝነበር ህዝቢ ብምኽንያት ዝሓድሽ ናይ ሰራዊት ምድላው ኣብ ስጋትን ወጥረን ወዲቑ ይርከብ። እዚ ኩነታት ኣብ ዞባ ቀርኒ ኣፍሪካ ዘሎ ናይ ሓይሊ ሚዛንን ፖለቲካዊ ምርግጋዕን ብዝለዓለ ደረጃ ክጸልዎ ዝኽእል ብምዃኑ ናይቲ ከባቢ ምንቅስቓሳት ብዕቱብ ዝከታተል ኩነታት ኮይኑ ኣሎ። ፋኖን ሸኔን ፖለቲካዊ ለውጢ ናይ ምምጻእ ዓቕሚ የብሎምን ክብል አምባሳደር ባጫ ደበሌ ገለጹሉ። አምባሳደር ኢትዮጵያ ኣብ ኬንያ ጀነራል ባጫ ደበሌ ኣብ ዝተፈላለዩ አካላት ኢትዮጵያ ዝካየድ ዘሎ ሕጽቃዊ ግጭታት ካብ ህዝብን ሃገርን መብራስ ወጻኢ ዝኾነ ይኹን ትርጉም ዘለዎም ፖለቲካዊ ለውጢ ከምጽኡ ከም ዘይኽእሉ ገለጹም። እቲ አምባሳደር ምስ ቢቢሲ ኣብ ዝገብሩ ቃለ መሕተት ኣብ ክልላት ኣምሓራን ኦሮሚያን ሕጽቃዊ ቃልሲ ዘካየድ ዘሎ ሓይልታት ፋኖን ሸኔን ንቤተ መንግስቲ 4 ኪሎ ብኽፉት ተቐቢልካ እቶም ተትበሃሉ እኳ ናይ መታው ሃገር ናይ መምራሕ ዓቕሚ ከም ዘይብሎም ተዛሪቦሎም። ወሲኹ እውን ከም ዘበነ ካሴ ዝበሉ ናይ ውግእ መራሕቲ መጺኦም ሃገር ናይ መምራሕ ብቕዓት ከም ዘይብሎም በመግላጽ ኣብ ኩናት አሸናፊ ወይ ተሸናፊ ዝበሃል ነገር ከም ዘየለ መላኺቱ። ኣብ መወዳእታ አምባሳደር ባጫ ደበሌ እቶም ዝተዓጠቑ ሓይልታት ገንዘብ ደልዩ እንተደኣ ኮይኖም ካብ መንግስቲ ወሲዶም ንህዝቢ ክሓድጉ ጻውዒት ኣቕሪቦም። እዚ እንተዘይኮይኑ ግን እቲ ቃልሲ ህዝብን ሃገርን ኣብ ምምራስ ዘብጽሕ እምበር ዝኾነ ወገን ፖለቲካዊ ረብሓ ከም ዘየምጽእ ኣስሚሩሎም። ሕወሓት ኣብ ሸረሪና ብዝተኻየደ ውግእ ንሰራዊት ብልጽግና ከቢድ ኪሳራ ከም ዘብጽሕሉ ገሊጾም። ሕወሓት ኣብ ዘውፅኦ ሰሙናዊ መልእኽቲ ብሸነኽ ሸረሪና ኣብ ሓድሽ ዙር ውግእ ዝኣተወ ሰራዊት ብልጽግና ከቢድ ሰብኣውን ንዋታውን ኪሳራ ከም ዝበጽሖ ኣፍሊጡ። እቲ መግለጺ ከም ዝሓበሮ ስርዓት ብልጽግና ኣብ ዝሓለፈ ቀዳም 25 ሓምለ 2018 ዓ.ም ብሸነኽ ሸረሪና ኣብ ልዕሊ ሰራዊት ትግራይ መጥቃዕቲ ብምፍጻም ነቲ ናብ ካልእ ዙር ድማዊ ኩናት ዝወስድ መበገሲ ገይርዎ ይርከብ። ሕወሓት ነቲ ዝተፈጸመ መጥቃዕቲ መኪቱ ኣብ ልዕሊ ተወራሪ ሓይሊ ስዕረት ከም ዘውረደ ብምግላጽ ሰራዊት ትግራይ ህልውናን ድሕነትን ህዝቡ ንምውሓዝ ብጽንዓት ከም ዝቃለስ ድማ ገሊጹሎ። ብተወሳኺ ህዝቢ ትግራይ ውዳውኡ ብምጥንኻር ነዚ ዝተኸፈተ ሓድሽ ወታደራዊ ትንኮሳ ብምሕያል ህልውንኡን መሰሉን ክቃለስ ድማ ውድብ ሕወሓት ጸዊዑሎ። ሙዳታ ብልጽግና ኣብ ደቡብ ሱዳን ብዝወልዑ ውግእ ምኽንያት ሱዳን ኣጠንቂቓላ። ሰራዊት ሂምቲ ኣብቲ ኩናት ይሳተፍ ከም ዘሎ ድማ ተገሊጹ። መንግስቲ ብልጽግና ኣብ ጥቓ ደቡብ ሱዳን ሓድሽ ውግእ ምውልዕ ሲቡ መንግስቲ ሱዳን ብሰራዊቱ ኣቢሉ ተሪር መጠንቀቕታ ኣሕሊፉ። ላዕለዎት ኣዘዝቲ ሰራዊት ሱዳን ካብ ወገን ብልጽግና ዝብገስ ዝኾነ ይኹን ወታደራዊ መጥቃዕቲ ንምምካት ሰራዊቶም ኣብ ላዕለዋይ ደረጃ ተጠንቀቕ ንክህልዎ መምርሒ ኣውሪዶም ኣለዉ። ከም መግለጺ ኣዛዚ እቲ ከባቢ ካብ ሓይልታት ብልጽግና ዝተተኮሰ ከበድቲ ብረት ናብ መሬት ሱዳን ሰጊሩ ጉድኣት ዘብጽሐ እንትኾይኑ እዚ ድማ ሰራዊት ሱዳን ንዝኾነ ይኹን ኩናት ቁሩብ ንክኸውን ብቁልጡፍ መልሲ ንክህብ ዘገድድ ምዃኑ ተሓቢሮም። በዚ ምኽንያት ድማ እቲ ኣብ ትግራይ ዝተወልዐ ጆኖሳይዳዊ ኩናት ዝያዳ ናብ ምሉእ ቀጠናዊ መልክዕ ይቕየር ከም ዘሎ ይግለጽ ኣሎ። ብፍላይ ድማ ሰራዊት RSF ኣብዚ ኩናት ብቐጥታ ይሳተፍ ከም ዘሎን ንኮንናት እቲ ሰራዊት ኣብ ትርካን ሰፊሮም ወታደራዊ ምንቅስቓስ ይመርሑ ከም ዘለዉ ሓበሬታታት የመላኽቱ። ቀዳማይ ሚኒስትር አብይ አሕመድ በአሶሳ አቢሉ ዝወደው ምዕጡቅ ኃይል ሂምቲ ሕዚ እውን በአንፈት ምዕራብ ትግራይ አቢሎም ኣብቲ ውግእ ይሳተፉ ከም ዘለዉ ተገሊጾም። ክብራት ተኸታተልቲ ሚላትዮም ሎም ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ንሰናይ ምክትታልኩም ድማ ዜና ኢና ነመስገነ። ሰላም